እዙይ ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ። ኣብ 22-25-31 ሜትር ባንድ ከምኡ ናብ ፌስቡክ ኣብ ዩቲዩብን ብቐጥታ ዝፍኖ ሬድዮ ድምፂ ኣሜሪካ ጀሚሩ። ሰላምታና ይብጻሕኩም ክቡራት ሎሚ 26/2013 ወይ ከዓ ባህቲ መስከረም 2021 ብኣቆጻጽረ ኣውሮጳ 126 ኣባላት ዓቀብቲ ሰላም ኢትዮጵያ ዝነበሩ ተጋሩ ናብ ኢትዮጵያ ይንመለስን ኢሎም ኣብ ደቡብ ሱዳን ዕቁባ ሓቲቶም ኣለዉ። ክንዛረበሉ ኢና። ስሩዕ መደብና መደብ ህዝቢ ምስ ህዝቢ እዩ። መዘራረቢ ኣርእስትና ጸገማት ተኽእሎታትን ዕድላትን ህዝቢ ኤርትራን ኢትዮጵያን ዝብል እዩ። ዜና ክንቅድም ካብ ገብረ መድን። ሰላም ከመይ ተምሲኡ ዕለታዊ ዜና ብረታዊ ቃልሲ ህዝቢ ኤርትራ ዝጀምረሉ ሓደ መስከረም ኣብ ኤርትራ ተዘኪሩ ከም ዝወዓለ ልኡኽና ካብ ኣስመራ ጸብጺቡ ኣብቲ ብድሮ እቲ በዓል ማለት 31 ነሓሰ ኣብ ኣዳራሽ ሲነማ ሮማ ዝተኻየደ ጽምብል ዝኽሪ ነቲ ዕለት ዘዘኻኽሩን ንምምጻእ ናጽነት ዝነበረ ጉዕዞ ዘንጸባርቑን በበይኖም ባህላዊ ምርኢታት ቀሪቦም ነይሮም። ህዝባዊ ግንባር ንዴሞክራስን ፍትሕን እውን ብምኽንያት እቲ በዓል መግለጺ ኣውፂኡሎም። እቲ መግለጺ ኤርትራን ህዝባን ዝሓለፍዎ ቃልሲ ንህላዌ ድሕሪ ምዝርዛር ኣልማዛዊ እየበል ክንጽምብል ከለና እምበኣር ንባሕቲ መስከረም ከም ኣውደ ዓመት መብጽዓ መጠን መብጽዓታት ሰውራና ብምኽባር ሓርነትና ዓቂብና ንኤርትራ ፍትሕን ልምዓትን ራህዋን ዝሰፈና ሃገር ንኽንሃንጻ መብጽዓና ክነሐድስ ግቡእ እዩ ኢሉሎም። ብረታዊ ቃልሲ ናጽነት ኤርትራ ኣብ 1961 ብእድሪስ ዓወተ ኣብ ዞባ ባርካ ኣብ ጎቦ ኣዳል ከም ዝተጀመረ ክግለጽ ጸኒሑ እዩ። ህወሓት ኣብ ዝኣተውዎ ከባብታት ኣምሓራ ዝነበረ ብርክት ዝበለ መኻዚኖታትና ከም ዘመትዎን ሙሉእ ንሙሉእ ጥርሑ ከም ዘትረፍዎን መረጋገጺ ኣለና ኢሉ ኣብ ኢትዮጵያ ዳይሬክተር ዩኤስኤአይዲ ንባዕሎም ሰራዊት ምክልኻል ትግራይ ኢሎም ዝጽውዑ መንግስቲ ግን ኣሸብርቲ ዝብሎም ዕጡቓት ኣብ ክልል ኣምሓራ ንመኻዚኖታት ትካል ረድኤት መንግስቲ ኣሜሪካ ከም ዝዘረፉ ዳይሬክተር ዩኤስኤአይዲ ኣብ ኢትዮጵያ ሻን ጆንስ ኣፍሊጡሎም። ሮይተርስ ከም ዝሓበሮ እቲ ዳይሬክተር ዩኤስኤአይዲ ምስ መንግስታዊ ዜና ኢትዮጵያ ብዝገበሮ ቃለ መጠይቕ ህወሓት ኣብ ዝኣተውዎ ከባብታት ኣምሓራ ዝነበረ ብርክት ዝበለ መኻዚኖታትና ከም ዝዘመትዎን ሙሉእ ንሙሉእ ጥርሑ ከም ዘትረፍዎን መረጋገጺ ኣለና ኢሉ ከም እምነተይ ህወሓት ኣዝዩ በለጸኛ ኮይኑ ጸኒሑ ይብል እቲ ዳይሬክተር። ብዛዕባ እዚ ካብ ህወሓት ኮነ ካብ ቤት ጽሕፈት ቀዳማይ ሚኒስትር ኣብይ ኣሕመድ ርእይቶ ኣይተረኽበን ይብል ሮይተርስ። ብኻል ወገን ኣብ ሰብኣዊ ረድኤት ኢድ ምእታው ኮነ ምስራቅ ቅቡል ኣይኮነን ዝበለ ወሃቢ ቃል ዩኤስኤአይዲ እቲ ኣብ ሰሜን ኢትዮጵያ ዘሎ ኩናት ካብ ጅምር ብኩሎም ወገናት ናይ ምዝራፍ ኣብነታት ርኢና ኢና ኢሉ ኣብ ክልል ትግራይ ኣስታት 900,000 ዝኾኑ ኣብ ኩነታት ዓጸቦ ዝርከቡ ክኾኑ ከለዉ 5 ሚልዮን ካልኦት ህጹጽ ሰብኣዊ ሓገዝ ጽበይ ምዃኖም ዩኤስኤአይዲ ይግምት። ሃገራዊ ቦርድ ምርጫ ኢትዮጵያ ኣብ ክልላት ሶማሌን ሃረርን ከምኡውን ኣብ ደቡብ ዞባ ኦሞ ኣብዚ መወዳእታ ወርሒ መስከረም ዝካየድ ምርጫ ናይ መረፅቲ ምዝገባ ምጅማሩ ኣፍሊጡ። ኣብቲ ምርጫ ዝበዝሐ መራፅን ተወዳዳራይን ኣብ ዝርከበሉ ክልል ሶማሌ ዝወዳደር ፓርቲ ኢዜማ ኣብ ልዕሊ ቦርድ ምርጫ ቅሬትኡ ኣስሚዑሎም። ፓርቲ ማሕበራዊ ፍትሒ ኢዜማ ሓድሽ ካርዲ ምርጫ ክሕተም፣ ኣፈጸምቲ ምርጫ ገለልተኛ ክኾኑ ከምኡ ድማ ክልተ ተወሰኽቲ መደበራት ምርጫ ክውሰኹ ዝብሉ 8 ቅሬታታት ኣቕሪቡሎም። ቦርድ ምርጫ በወገኑ እቶም ቅሬታታት ኣቐዲሞም ከም ዘይበጽሕዎ ኣፍሊጡሎም። ጸብጻብ ኣዲስ ቸኮል እዩ ካብ ድሬዳዋ። ኣብ ክልል ቤኒሻንጉል ጉሙዝ ኣብ ዞባ መተከል ወረዳ ቡለን ኣብ ልዕሊ ብባጃጅ ዝጓዓዙ ዝነበሩ ሰላማውያን ዜጋታት ብዝተፈጸመ መጥቃዕቲ 5 ሰባት ምሟቶም ነበርቲ ከባቢ ንቪኦኤ ተዛሪቦም። ዞባ መተከል ንሓደ ዓመት ዝኣክል ኣብ ትሕቲ ወተሃደራዊ እዙ ክመሓደር እንተተገብረውን ኣብቲ ከባቢ ዝድለ ሰላምን ምርግጋእን ከምጽእ ከም ዘይከኣለ ኣብቲ ከባቢ ዝንቀሳቐስ ቦሮ ዲሞክራሲያዊ ፓርቲ ዝበሃል ፖለቲካዊ ፓርቲ ኣፍሊጡሎም። ካብ ሰበስልጣን እቲ ከባቢ ኾነ ካብ ኮማንድ ፖስት ተወሳኺ ርእይቶ ምርካብ ኣይተኻእለን ትብል ወኪልና ኣስር ምስጋናው ካብ ባህር ዳር። እዚ ድምፂ ኣሜሪካ እዩ። ኣብ ታንዛንያ መራሕቲ ዝዓበየ ፓርቲ ካዲማ ሎሚ ብኽሲ ግብረ ሽበራ ቤት ፍርዲ ቀሪቡ ውዒሉ።
ፓርቲ ካዲማ ግን መራሒኡ ፊርማን ምብወ ዝተኸሰሰሉ ምኽንያት ፖለቲካዊ መበገሲ ዘለዎን ነቲ ደንበ ተቃውሞ ንምጭፍላቅን ዝዓለመ ክብል ኮኒንዎ ኣሎ። ፍሪማን ምብወ ካብ ሓምለ 21 ጀሚሩ ምስተኣሰረ እዩ። ለበዳ ኮሮና ቫይረስ ኣብ ዙርያ ዓለም ምልባዕ ኣብ ዝቐጸለሉ እዋን ኣብ ገለ ክፋላት ኣፍሪቃ ክታበት ንምውሳድ ምዕጢት ኣይቀጺሉ ይርከብ። ዛጊድ ካብ መንጎ 1.3 ቢልዮን ኣፍሪቃውያን ሙሉእ ክታበት ዝወሰዱ ትሕቲ 200 ጥራይኦም። ኣብ ምብራቃዊ ኮንጎ ዝርከብ ቮልካኖ ድሕሪ ምትኳሱ ድሕሪ 3 ኣዋርሕ ኣሽሓት ዜጋታት ኣብ ሕማቅ ኩነታትን ዝዓረቐ ድኳናትን ምንባር ቀጺሎም ኣለዉ። እቶም ብቮልካኖ ዝተፈናቐሉ ሰባት ካብ መንግስቲ ሓገዝ ክግበረሎም ይምሕፀኑ ኣለዉ፣ ከም ጸብጻብ ኣጃንስ ፍራንስ ፕሬስ። ኢጣልያ ኣብ ባሕሪ ሜዲተራንያን 191 ስደተኛታት ካብ 7 ዝተፈላለያ ጀላቡ ከም ዘድሓነት ትገልጽ ኣላ። ሚኒስተር ውሽጢ ሃገር ኢጣልያ ከም ዝሓበሮ ሎሚ ዓመት ብባሕሪ ዝሰገሩ ካብ ዝሓለፈ ዓመት ብዕፅፊ ዛይዶም ኣለዉ፣ ከም ጸብጻብ ሮይተርስ። ናብዚ ናብ ዩናይትድ ስቴትስ ክንምለስ። ኣይዳ ዝተሰመየ ሃቦብላ ኣብ ኣሜሪካ ሰፊሕ ዕንወት የውርዳ ኣሎ። እቲ ሃቦብላ ንሓያሎም መሰረታውያን ትሕተ ቅርፂ ዕንዩ ንሚልዮናት ዜጋታት ካብ መንበሪኦም ኣመዛቢሉን ብዘይ መዕቆቢ ኣትሪፉን ኣሎ። ነቲ ኣብ ግዝኣት ሉዊዚያና ከቢድ ዕንወት ኣኸቲሉ ዘሎ ሃቦብላ ኣመልኪቱ ንዜና ድምፂ ኣሜሪካ ዝተዳለወ ጽሑፍ ኣብርሃም ተስፋ ልኡል ተርጊምዎ ኣሎ። ንንባብ ናብ መን ኣፈርቂ። እቲ ኣይዳ ዝተሰየመ ሃቦብላ ብሕልፊ ኣብ ኒው ኦርሊንስ መስመራት ኤሌክትሪክ ብምብልሻው ንህይወት ሚልዮናት ኣመዛቢሉሎም። ኣብ ሰዓት ኣስታት 240 ኪሎ ሜትር ፍጥነት ዝነበሮ ኣብ ሰንበት ዝወደቐ ሃቦብላ ኣብ ፈለግ ሚሲሲፒ ዝነበረ ቁልፊ መስመር ኤሌክትሪክ ስለ ዘዕነዎ ኣብ ደቡባዊ ሉዊዚያና ንዝርከብ ሰፊሕ ቦታታት ሓይሊ መብራህቲ ኣጥፊኡሎም። ሰመዚ እተን ክፍላተ ግዝኣት ከም ዘመልከትዎ ድማ ነቲ መስመር ኤሌክትሪክ ንምምላስ ብውሕዱ 30 መዓልታት ክሓትት እዩ። ነዚ መሊሱ ዘግድዶ ኣብቲ ከባቢ ዘሎ ልዑል ሙቐት ኣየር ምዃኑ ነበርቲ ይሕብሩ። ምስ ለበዳ ኮቪድ-19 ኣብያተ ሕክምና ክሽገራን ቤት ትምህርትን ዘይተወሰነ ግዜ ክዕፀን ተገዲዱሎም። ምምሕዳር ከተማ ኒው ኦርሊንስ ህዝቢ ምግቢ መፅለልን መዝሓልን ዝረኽበሉ ማእኸል ከፊቶም ኣለዉ። ኣመሓዳሪ ክፍለ ግዝኣት ሉዊዚያና ጆን ቤል ኤድዋርድስ እቶም መሰረታውያን ቀረባት ኣገልግሎት ስለ ዝዓነው ነቶም ካብቲ ሃቦብላ ንምድሓን ኣብ መኸወሊ ስፍራ ዝተወስዱ ኣብ ዘለውዎ ክጸንሑ ተማሕፂኑሎም። ኣብ ገለ ክፋል ከተማ ኒው ኦርሊንስ መስመር ኤሌክትሪክ ክጅመር ዳ ዕድል ይርከብ እምበር ኣብ ካልእ ወገንሲ ገና ክሳብ ሕጂ ኣይተመልሰን ዘሎም። ወለንተኛታትን ሰራሕተኛታት ህይወት ኣድሕንን ነቶም ክግዕዙ ዘይከኣሉ ነበርቲ ኣብ ምሕጋዝን ምድሓንን ይሰርሑ ከም ዘለውን ተፈሊጡሎም። ዛጊድ ብሰንኪ ሃቦብላ 4 ሰባት ከም ዝሞቱ ተፈሊጡሎም። ክፍለ ግዝኣት ሉዊዚያና ብከምዚ ዝኣመሰለ ብርቱዕ ሃቦብላ ክትረም እዚ ድሕሪ 16 ዓመታት እዩ ዝኸውን ዘሎ። ቅድሚ 16 ዓመታት ካትሪና ዝተሰመየ ሃቦብላ ኣስታት 1800 ሰባት ቀቲሉ ካልእ ዓበይቲ ዕንወታት ኣውሪዱ ነይሩ እዩ። ሃቦብላታት ኣይዳ ናብ ካልእ ጎረባብቲ ግዝኣታት ይቕፅል ምህላው ተፈሊጡሎ። ሰመዚ ማእኸል መጽናዕቲ ሃቦብላ ከም ዘመልከትዎ ድማ ኣብ ግዝኣታት ሰሜን ካሮላይና፣ ቨርጂኒያ፣ ቴነሲ፣ ሜሪላንድ፣ ፔንሲልቬንያ፣ ኒውዮርክ፣ ኒው ጀርሲን ከነቲኬትን ሓደጋ ከውርድ ከም ዝኽእል ኣጠንቂቖም ኣለዉ። ካብ ዜና ኣሜሪካ ከይወፃና ቴክሳስ ንምንጻል ጥንሲ ኣመልኪታ ዝጸንዐ ሕጊ ኣሕሊፋ። ግዝኣት ቴክሳስ ድቂ ጥንሲ ድሕሪ 6 ሰሙናት ከይንጸል ዝኽልክል እማሜ ድሕሪ ምቕራባ እቲ ንጥፈ ሕጊ ብላዕለዋይ ቤት ፍርዲ ኣሜሪካ ተቃውሞ ስለ ዘይገጠሞ ካብ ሎሚ ረቡዕ ኣድሒዙ ኣብ ግብሪ ክውዕል ተባሂሉሎም። ተጣበቕቲ መሰላት ነቲ ሕጊ ንምብርዓን ንላዕለዋይ ቤት ፍርዲ እቲ ሃገር ክጽውዑ ዳ ይጽንሑ እምበር ዝተጸበይዎ ተቃውሞ ብዘይምምጽኡ ተግባራዊ ክኸውን እዩ። እቶም ተጣበቕቲ ከም ዝጠቐስዎ ካብ 85 ክሳብ 90 ኣብ ግዝኣት ቴክሳስ ዝፍጸም ምንጻል ጥንሲ ድሕሪ 6 ሰሙናት ዝካየድ ነይሩ። ስለዚ ከዓ ይምጉቱ እቶም ተጣበቕቲ ኣብታ ግዝኣት ዝርከባ ኣገልግሎት ምንጻል ጥንሲ ዝህባ ማእከላት ጥዕና መብዛሕትአን ክዕፀዋ ክግደዳየን። ድሕሪ 1973 ከምዚ ዝመስል ንምንጻል ጥንሲ ዝቐጽዕ ጽኑዕ ሕጊ ኣብ ዝኾነ ግዝኣት ተተግቢሩ ከም ዘይፈልጥ እዮም ተጣበቕቲ ዝገልጹ። ተጣበቕቲ መሰላት ደቂ ኣንስትዮ ነቲ ሕጊ ንምስራዝ ክገብርኦ ጸንሓ ጻዕሪ ኣይሰለጠን። ብመሰረት ሕጂ ኣብ ተግባር ክውዕል ትጽቢት ካብ ዝግብረሉ ሕጊ ቴክሳስ ካብቲ ዝተባህለ ገደብ ግዜ ወፃኢ ኣብ ምንጻል ጥንሲ ንዝተሳተፈ ዜጋ ክሳብ ናይ $10,000 መቕጻዕቲ ዝህብ እዩ። ዜና በዚ ፍጸም። ናብ ዝቕጽል ምድላዋትና
أقرب زينا تولد ولد جبريل يديرو جبري كونن يقرأتها يقنيلنا تولد إز تكتاتل وزلكم فنو VOA راديو دمس أمريكا كاب واشنطن دي سي يو دحر زينا قبل على تجارو أبلا سراوت مكل خالي في تصم الله بزبلو نايم غاسرتي من كلماتن كالوت مجهزتا سبا ومسلاتن نخنيات ناب إثيوبيا أين ملسن زبلو أبدبوب السودان 226 أبالات عقب سلام حورات منقستات عقوا خمزحاتتون VOA قليتهم ازي كمزي الكولو كربلومي تدقاقامي مبري سلزتوهابا ملسي كمزيهب وهابك الله حيلتات مكلها لسراوت إثيوبيا كولونيل جيت النت أرانا قليت الله كاب بيت صحفة مأخل مخبار السلام أديس عبابا دوبوب سودان جنيفن كاب UNHCR ملس النمر كاب زقبرنا يصعري أي سلطن مولو ريبورت تقرب لكم الله كاب قبرة كولونيل قبر مدهن مسفن نايمبل 13 زوريا لوخ ريجيمنت اوبريشن مختل عزازي بمخان ناب دبوب سودان مخبار سلام 15 تريك اللي تشن 12 عام تمرت كم استوافروا يقلصوا ناب دبوب سودان استوافرنا تولدت تግራይ አባላት عقاب سلام كله تጽዕኖታት كإنا ናይ حبرات መንግስታት لوخن ديليت دبوب سودانن أمالينا صبوق سريحنا يبلو سلام اسكباري حالاتنا لا يزمتنا سجنا ربوح شالن مشتكينا يتسرح عادي تقولت كرام صراحة لهنا كافينيرو قد إثيوبيا تجري كرايسيس قد تجري جنسايد ومسرت زحزحة كان نيرنا مكنياتو جنبا بارا على حدا بيجي هنا جنبان بركض رسومات بس إننا يتمشي من كرايسيس لحنا هنا فينا ودروكنا صحنا على ما أنك تمشي عن تسلمنا على حب وتستعد لنا زريو كركر علينا له أبز حلف صومون أب إثيوبيا حد وتهدراوي بيت فردي مسحوحات حابيركم سريحهم بزبل كسي عبلعلي 10 أبلا سراوت إثيوبيا كابشون منتك 17 عامت مع 10 فريد وميو كالوت 250 أبلا سراوتون ودايم تساريو مستودة ناب بيت فردي كمز غربو مصبصابنا يذكر أبدبوب السودان 19 عوارح أم عقب سلام كم زجر قالوا زجلسوا كولونيل قبر مدهن تعلوه وديهم نبي إثيوبيا نزي مملاس زوسنوا له كم زكبلي يقلصوا مسرتاو ነገር አይንከድም ምክንያቱ አድና ህዝና እናት ተጨፈተ ሐዋትና እናት ኦቶዶ ቦታትና እናት ኦቶዶ አደዳትና እናት አመጣ ወላቲ ከዚ ዓመት ዘገልገለ መከራከራ አውም ዝነበረው ይደውል ወንጀለኛ ዲያው አሲሮፎ ከመዘለው ስለዚህ ይፈድል ምዕላ عقيلة زلتنا هذا كي يجي مثلا هناك لحظات وإذا فرحنا الذي طلعونا بدجان خنت سددي مثلا هذه حجز اللغة تاعنا وقلنا وحاتنا هذا دو سودان جوا كاينا لكت كاب 254 تولدت تግራይ أبلات عقاب سلام وتوم 226 عقبا كم زحاتتون 15 يوم جن ناب إثيوبيا كم استمالسون كولونيل قبر مدهن قاليصام بمنግስቲ ኢትዮጵያ ተዋሃበኩም ዝለዓለ ተልእኾ ንሃገርኩም ክሕድኩም ንዝብልኹም መልስኹም እንታይ እዩ ዝብል ተሓቲቶም ኮሎኔል ገብረ መድህን ንሕና ከይኮናስ መንግስቲ እዩ ከዲዑና ይብሉ ኣይኮነ ንሕና ኣይኮና ከዲዕና መንግስቲ ከዲዕና እዚ ህይወት ምትራፊን በርክ ደዓት ይኮነን ቅድሚ ያስራሕ ዝነበረ ይለካለው ኣብቲ ክራይሲስ ትግራይ ምክንያታዊ ለምስጀመሩት ዝነበረ ትግራዋይ መኮነን ይሁን ወላ ታሕተዋይ ኦፊሰር አለይኩም ደለው ናይ ፈልጥም ለዚህ ከዳና ንሕና ተሃገር መንግስታት ተቀቢሎምና አለው ደው ሱዳን ወመሰረት ናይ ባዕሎም ስምዒ እዩ ስለዚህ አማካኝነትና ወሓቲትና كنا حجي تفعلوا ولا مش خصيمة مبرئين سلام الكباري مشينا خصيمون عليكم تقوم سنجي جلات كتبات نحن وصلنا يوصلوا وبيجي عندنا طريقة كنا نحن وتم حتى التعقبة نزقربوهم كستات وهابك على الحيرتات مكل خال سراوت إثيوبيا كولونيل جيت النت آدانه عبت قداي كملومي تدقاقامي مبرهي كمز توهابو بمقلاز كمزيلام نفسو صوتكم كوتشو منوصل هنا وجهي كفتوت نساتهم وقت زخافتو كوشتن وصعن سلازخونا توم زملسو كمزلو كوينو بقو قدايات كوينو مزترف صوبات كلو إيام ግን ብዛዕባ እዚ ዝርዝር መብርሂ ዝህብን ዝከታተሎም ናይ መከላኸሊ ኣካል ማእኸል ምኽባር ሰላም ስለዘሎን ናቱ ሓላፊ መልሲ ክህብ ክንገብር ኢና እዮም ኢሎም ናብ ኣተሓባባሪ ናይቲ ማእኸል ብርጋዴር ጀነራል መኮነን ተደጋጋሚ ደዊልና መልሲ ኣይረኸብናን ኣብ ዝሓለፈ ወርሒ ለካቲት 15 ተወለድቲ ትግራይ ኣባላት ዓቀብቲ ሰላም ሕቡራት መንግስታት ኣብ ሱዳን
ናይቲ ጁንታ ተላኣኽቲ ኢኹም እናበሉ ስለዘንከላበቱናን ቅድም ክብል ተልእኾኦም ወዲኦም ዝተመልሱ ኣባላት ሰራዊት ኣበይ ከም ዝኣተው ስለዘይንፈልጥን ኣይንምለስን ኢሎም ኣብ ጁባ መዕረፎ ነፈርቲ ዕግርግር ተፈጢሩ ዕቑባ ምሕታቶም ጸብጺብና ነይርና። ኣብቲ እዋን ሓይልታት ምክልኻል ኢትዮጵያ ብዛዕባኦም መግለጺ ሂቡ ነይሩ። ኣብ ጁባ ተመዲቦም ካብ መንጎ ዝነበሩ 15 ትግርኛ ተዛረብቲ ኣባላት ሰራዊት ናይቲ ጁንታ ተላኣኽቲ ናብ ሃገሮም ኣይንምለስን ብምባሎም ኣብ ጁባ መዕረፎ ነፈርቲ ህውከት ንምፍጣር ፈቲኖም ኢሎም ናይ ሓይልታት ምክልኻል ዋና ዳይሬክተር ኢንዶክትሪኔሽን ሜጀር ጀነራል መሐመድ ተሰማ ኣብ ፌስቡክ ሓይልታት ምክልኻል ኢትዮጵያ ኣብ ዝወፀ ዜና ናይቲ ጁንታ ዕሱባት ክብሉ ብምጽዋዕ ጽቡቕ ሽም ሰራዊትን ሃገርን ኣጸሊሞም ክብሉ ኸሲሶሞም ነይሮም። ገብረ መድኔ ካብዚ ካብ ሲልቨር ስፕሪንግ ሜሪላንድ። يغنيلنا قبره زي راديو دمص أمريكا يو مدب حزبي مس حزبي መዘራረብ ናይሎሚ መደብ ህዝቢ ምስ ህዝቢ ጸገማት ተኽእሎታትን ዕድላትን ህዝቢ ኤርትራን ትግራይ ኢትዮጵያን ዝብል እዩ። ኣጋይሽና ኣለማዮ ፈንታውን ጳውሎስ ተስፋ ጌርጌስን እዮም። ጳውሎስ ተስፋ ጌርጌስ ካብ ዩኒቨርሲቲ ማክጊል ካናዳ ናይ ሕጊ ዲግሪ ረኺቡ ኣብ ዩኒቨርሲቲ ኣስመራ ኤርትራ ናይ ሕጊ መምህር ኮይኑ ኣገልጊሉ እዩ። ኣብ 80ታት ንኣህጉራዊ ትካል ረድኤት ኤርትራውያን ዘተሓባበር ዝነበረ ጳውሎስ ተስፋ ጌርጌስ ድሕሪ ነጻነት ኤርትራ ንቕዋም ኤርትራ ምስ ዘዳለወ ኮሚሽን ኮይኑ ዝሰርሐ ብ2002 ጳውሎስ ተስፋ ጌርጌስን 17 ካልኦት ኤርትራውያንን ንድሕነት ኤርትራ ተበግሶ ዜጋታት CIS ዝብል ማሕበር መስሪቶም ኣለማዮ ፋንታው ኣብ ሚያዝያ 2009 ካብቲ ኣብ ሽላይንጊን ኦስትሪያ ዝርከብ ማእኸል መጽናዕቲ ሰላም ዩኒቨርሲቲ ኤውሮጳ ብውሕሉል ስነ ጥበብ መጽናዕቲ ሰላምን ግጭትን ተመሪቑ ኣብ ሳልዝበርግ ግሎባል ሴሚናር እውን ተሳቲፉ እዩ። ኣብዚ እዋን እዚ ኣብ ዩኒቨርሲቲ ሱፎክ ኮሌጅ ሳይንስን ስነ ጥበብን በጻሒ ፕሮፌሰር ኣስተምህሮ መንግስቲ ኮይኑ ይዓይሎም። ኣዳላውን ኣቕራብን ናይ ሎሚ መደብ ህዝቢ ምስ ህዝቢ በትረ ስልጣን እዩ። ናብኡ ከሕልፈኩም እየ። ክብረት ያበለይ ኣጋይሽና ነቲ መእተውን ንመንያ ዜና ነመስግን እሞ ከምቲ ዝተጠቕሰ ጸገማት ተኽእሎታትን ዕድላትን ህዝብታት ኤርትራን ትግራይን ኢትዮጵያን ዝብል ኮይነሎ ኣቶ ጳውሎስ ተስፋ ጌርጌስን ኣለማዮ ፈንታውን ነውን ደጊመ ኣመስግነኩም። ክብረት ኢልና ጳውሎስ ካባኻ እንተሰማዕናዮ ጽቡቕ እዩ። ህይወት እንታይ ምሂርኳ ብዝብል እስኪ ንጀምር። ጸገማት ተኽእሎታትን ዕድላትን ኢና ንዘራረብ ዘለና እሞ እንታይ ምሂርኳ ህይወት? ከምቲ ዝበልካዮ ሕወይ ካባኻትኩም ዓቢ ኣነ ስለዚ ካብ ህይወት ብዙሕ ተማሂረ ይኽእል ክእል ኤርትራዊ ምዃነ ከዓ ካብ ንእሽቶይ ኣብ ናይ ፖለቲካ ብድሆ ኣትየ ክብል ክእል ኩላና ከም ንፈልጦ ታሪክ ናይ ኤርትራ ታሪክ ናይ ቃልሲ እዩ። ካብ 40 ሒዝካ ጉዳይ ኤርትራ ኣብ UN ክኸይድ ብዙሕ ፖለቲካዊ ቃልሲ ክካየድ ድሕሪኡ ካብ ሰን ሓደን ከም ዘሎም መዓልቲ ባሕቲ መስከረም ብረታዊ ቃልሲ ክጅመር እሱን 30 ዓመት ክኸይድ ኣብዚ እዋን እዚ ኣብዚ ናይ ስሳት ማለት እዩ ሓንሳት ክብል ክእል ኣብ ናይ ፖለቲካ ሓዋሁ የተወሪደ ኣብኡ ዓብየ ከም ተማሃሮ ኮይና ሰላማዊ ሰልፊ ክንገብር ሃገርና ናሕና ቋንቋ ክንብል ንቃለስ ነርና ኣብ ኩሉ ተሳቲፈ ድሕሪኡ ኣዲስ ኣበባ ዩኒቨርሲቲ መስከትኩ ኣብቲ ናይ ኢትዮጵያ ናይ ተማሃሮ ምንቅስቃስ ኣብኡ ኣክቲቭ ነይረ ድሕሪኡ ከም ዝበልካዮ ኣብቲ ናይ ረድኤት እውን ካብ 7ታት ኣትዮ ክሳብ ነጻነት ማለት እዩ እንታይ እዩ ብዙሕ ብድሆታት ኣብ ህይወትና የጋጥም በቲ ሓደ ወገን ተወዲብካ ምስራሕ ዓወት ምምፃእ ዓወት ሃገር ምትረኸብካ ዝዓበየ ከቢድ ብድሆ ከም ዘሎ ምርኣይን ዘጋጥመካ ክስመሃር ምኽኣለን ካብ ኩሉ ግን ሰብ ዓቕሚ ኣለዎ ሓያል ዓቕሚ ኣለዎ ክቃለስ ይኽእል ክወድቑ ንኽእል ክዕወት ከዓ ይኽእል ተዓውቱ ከዓ ብዙሕ ነገር ክእል እዩ ገብር ክእል እዩ ስለዚ ተስፋ ዘይመቁረጥ ዝብል እዩ ናተይ ናይ ህይወት ተመክሮን ትምህርትን ክብል ክእል። ክብረት ያበለይ ኣለማዮ ወይ ኣሌክስ ዕድሜኻ ንኡስ ኢኻ ህይወት ኢልና ክንሓተካ ኢና ግድን እዩ እንታይ ተማሂርካ? ከቢድ ሕቶ እዩ በትረ ይኹን ዳ እምበር ሓፂኡ ንምምላስ ክሙክር እየ ህይወት
ورنابرا حزي جميع يكون خيرية حزي 4 ملئ سلنا الله نابرا 4 يزمر كميو زلو جن ناي مصحفتي من بابن ناي بيت مفتي زحلف كله جزء يزخون نجر جن كابت زحلفكو زمن سماركو نجر انتهى تأيو حماقنة كلات مني سفر جرنا إلى حسبي كاب قدرنتي ناي مصدر جيس تجبره ناي قدامي سيد الوارد ولو زحلفنا أيو وانت ورنتي زنبره نقولت كوينا ناي أير دبداب كمس كله نوع إيوان ستروماتايز كم سنة وركو عير نمبر بروح الماء ونزريوس زين ناي درجي تواجع تجاتات ناس يكدون ذاك الدواء دحريو دما سلام رخينا إلنا بزح ليس رحنا كان أي وج مسير تراتا جميرو حواسنا أكوتاسنا فينا حذل لما لسنا عندنا كان أي سيفل وارن ولا تخفيت الله عم بزح الزمن قد دما لإرتراس يحبوا أتيوانيو سو مريرنا كنا تمايرة يزبط يعني اللي نمأتوي ذهابكم ونا رئيتوتات قلنا مسكنكم أنت لغمو على ما يو أبزوان زي صقمات ناي كلتيو هزبي انت أيو نعها بنصر زرقك انت أيو أينم يوم صقمات نايلنا كنا لليوم نخير كنا موت برايم مينستر ملز زيناوي حابات نيروم يوم أبقلت يوم مرحتي أبقلت يوم ودبات ودب هوحتن ودب هقدفن مرحنة ملز زيناوي مرحنة بريزيدنت إسحاق أفوركي تبصحاب اسكاليت غيرو ناب تاز نبرت ناي دوب ጉዳይ ምክንያት በመግባር ናብ ፉል ስኬል ሆነ ውግአቲና ኢና ንሱ ኣብዘይ ተፈትሕሉ ኣብዘሎ ኩነታት ከም ተመለስ ሓሊፉ 2012 ናይ ኣውሮፓውያን ኣቆጣጽራ ድሕሪኡ ዝመፀ ናይ ሳክሴሽን ኣብቲ ውድብ ውሽጢ ውድብ ህወሓት ዝፈጠሮ ክራይሲስ ስፒል ኦቨር ገይሩ ናብቲ መንግስቲ ኢትዮጵያ በፅሑ ፒአርዲኤፍ ቲ ክራይሲስ ዝተፈጠረ ቀልውላው ክፈትሖ ኣይከኣልን ኣብኡ እንዳሃለው እዚኦም ዓመፃት መፂኦም ዝተፈላለዩ ኣብ ጎደናታት አዲስ አበባን ጎደናታት ጎንደርን ጎደናታት አምቦ ኦሮሚያን ዝወፁ ነይሮም እንዳበለ ናውዚ ለውጢ በፅሕና ጠቅላይ ሚኒስትር አብይ ናብ ስልጣን መፅኡ ኢሳያስ ኣብኡ ኣብ ዝነበረሉ እዩ ዘሎ ሓሳብ ኣይቀይረን መትከሉ ኣይቀይረን ፅልኢት ህወሓትን ፅልኢት ትግራይን ከም ዘሎ እዩ ሕነ ክፈድእ እዩ ዝነበረ ሶ እዚ ቀንዲ ፀገም ዝብሎ ናይ ኣብ ክልቲኦም ህዝብታት ከይኮነስ ኣብቲኦም ክልተ መራሕቲ ዘሎ ችግር ናይ ሕነ መፍዳይ ችግር እዩ ዘሎ አቶ ጳውሎስ ንህዝብታት ኤርትራ ይኹን ንህዝብታት ትግራይ ወይ ከዓ ኢትዮጵያ ከም ፀገም ኣለሊና ክነቕምጦም ንኽእል እንታይ እዮም ታሪክ ሰሪእና እዚ ህዝብታት እዚ ኣብ ዝተፈላለዩ እዋናት ርክብ ነይርዎ ምሕዝነት ነይርዎ ኣብ ሓደ ኣብ ትሕቲ ሓደ ምሕዳር ወይን ዝነበረ ዝተኣለፈ ህዝቢ እዚ ህዝብታት እዚ ተኣሊፉ ዓወት ኣምፅኡ ናይ ህዝብታት ምውዳእ ምክንያት ዝኾነ ንደርግ ዝሰዓረ ውድባትን ህዝብን እዩ ኣብ መንጎቲ ውድባት ከምዚ ኣለማዮ ዝበሎ ዘምቅዳው ነይሩ እቲ ዘምቅዳው ፖለቲካ ሓዘል እዩ ናይ ዕላማታት ምትርጓም ወይ ንህልዎ ብዝኾነ ግን እቲ ዘምቅዳው ተወጊዱ ብሓንሳእ ምስራሕ ተባሂሉ ዓወት ኣምፅኡ ድሕሪኡ ከዓ እንደገና ናብ ዘምቅዳውኒ ኩናትን ኣብ ዝበፅሕና ዘለና እዋን ዝበፅሕና ስለምንታይ ተበልና እቲ ፀገም ብስርዓት ኣይዝተየሉን ኣይዝረበሉን ክልተ ኣይግበረሉን መፍትሒ ኣይግበረሉን ተወንዚፉ ጥራይ ነበር እቲ ኣብ ግዜ ቃልሲ ኣንጻር ደርግ ዝነበረ ናይ ህዝባዊ ግንባርን ህዝባዊ ወያነን ዘይምቅዳው ተሸፊኑ ጥራይ ተሪፉ ኣብ ዝበፅሕና ኣብ ታሪክ ከትካ እዚ ቁኑዕ ነይሩ እዚ ቁኑዕ ኣይኮነን ምባል ይከኣል እኳ እንተኾነ ውድዕ ዝኾነ ገምጋም ጌርካ እንታይ እዩ ነዚ ህዝቢ ነዚ ሃገር ነዚ ኣከባቢ ጠቅም ኢልካ ብሓባር መደብ ተገይፅካ ኩሉ ግዜ ኣብ ምትርጓምን ክትነብርኻ ስለዚ ኣብ ዝበፅሕናዮ ዘለና ኣነ እንታይ ዝብል ዘይተፈትሑ ፀገማት ፈኢሎም ይኽእሉ ስለዘይነበሩ እዩ ናብ ዝኽሉ ኣብፅሕና ብክልቲኡ ወገን ናይ ዲሞክራሲ ሕቶ ነይሩ ኣሎ ህዝቢ መሰሉ ተሓሊሉ ኣብ ልምዓት ተሳታፊ ኮይኑ ንቕሚት ክኸይድ ኣብ ዝኽእለሉ ግዜ ኣብ ሰላም ኣብ ፅቡቅ ጉርብትና ሕውነት ይጥምት ዲሞክራሲ ኣብ ዘይብሉ ግን ግዳይ ዝኸውን እቲ ዝወሃቦ ኢንፎርሜሽን ከም ሓቂ ክወስዶ ክእል እቲ ስርዓት ጨቋነ ስለ ዝኾነ ይጭቁኖ ኣብ ክልቲኡ ከምኡ ነይሩ ብዛዕባ ናይ ዲሞክራሲ ካብ ኣዲስ ኣበባ ምፃእ ካብ ኣስመራ ምፃእ ዘየገድስ ኣብዚ ግን እቲ ህዝቢ እዩ ግዳይ ኮይኑ ስለዚ ንሕጂ እውን ክርኢ ተኮይንና ታሪክ ብስርዓት ገምጊምና መዕረፍ ክንገብረሉ ኣብ ታሪክ ክንነብር ዘይኮነ መዕረፍ ክንገብረሉ እንታይ እዩ ንኢትዮጵያ ንኤርትራ
انتاي ኤርትራ ትግራይ ጥቅም ኢልና መፍትሄ ከምዘደሉ ከም ዜጋታት አገዳሲ ይኸውን ናይ ኢትዮጵያ ሰላም ናይ ትግራይ ሰላም ንዓና ከም ኤርትራውያን ቅሳነት እዩ ናይ ኤርትራ ብልጽግና ናይ ኤርትራ ዲሞክራሲያዊ ምንቅስቃስ ንኢትዮጵያ ሓጋዚ እዩ ብኸምኡ ክንርኢ ከድልየልና እዩ ይቕኒለይ ጳውሎስ አሁን ካላኻ ስግር እዚ ሎሚ ዝተጠቕሰ ፀገማት ማለት ክንሓስብ እንተ ኮይኑ ኣንፈት ድዩ ስሒቱ ኩነታት ምባል ንኽእል ንኸውን ኩናት መዕረግ እንድሕር ኮይኑ ማለት ስግር እቲ ኩናትን ህውከትን ዶ ክንሓስብ ንኽእል እሞ ኣብ ምንታይ ኣንፈት ኢና ዘለና እተን ቅድሚ ሎሚ ዝሰርሕካለን ሃገራት እውን ኣብነት ጥቕስ ኣቢልካ ብሓፂሩ ናብቲ ኩነታት ናይ ኢትዮጵያን ኤርትራን ወይ ከዓ ምስ ትግራይ እውን ሓዊስካ እስኪ ርእይቶ ሃበና ኩናት ብሕልፊ ኣብ ውሽጢኻ ዝጎረቤትኻ ዝግበር ኩናት መፍትሒ ኣይኮነን ኩናት ዕንወት ፈጥር ኩናት ህይወት ንብረት ዕድላት የብርስ ኣብ መወዳእታ ከዓ ዝኩሉ ፀገምን ኩናትን ዕንወትን ተፈጢሩ ኮፍ ኢልካ ኢኻ ትፈትሖ ስለዚ እዚ ናይ ውሽጢ ኢትዮጵያ ዝካየድ ዘሎ ኤርትራውን ኣትያቶ ዘላ ኮፍ ኢልካ ክዝትየሉ ክከኣል ኣለዎ ቀሊል ኣይኮነን እዚ ኩሉ ተገምጊሙ ህዝብታት ከም በዓል ኣሌክስ ምሁራት ኣለዉ ብዙሓት ካልኦት ተመክሮታት ዘለዉ ኣለዉ ብዛዕባ ናይ ቅዋም ክንዛረብ ተኮይንና ኣብ መወዳእታ ኣብቲ ናይ ሰላም መገዲ ትመፅእ ኮንካ ቅዋም ክህልወካ ኣለዎ ከመይ ጌርካ ትነጥፎ ቅዋም መን ይነጥፎ ከመይ ጌርካ ነጎሽኤት ትገብር ናይ መን ኢንትረስት ናይ መን ስምዒት ናይ መን ኣረኣያ ክኣትዎ ኣለዎ እቲ ህዝቢ ኸ እንታይ ተራ ክህልዎ ኣለዎ ናይ መን ይኸውን ቅዋም ዝብል ሕቶ ክለዓል ስለ ዘለዎ ስለዚ ኣብ መወዳእታ ኮፍ ኢልካ ዝዝራብ እዩ ካለይቲ ኣንግል ጫፍ ናይታ ሕቶይ ኣብ ተፈላለዩ ሃገራት እውን ሰሪሕካ ኢኻ እሞ ሕገ መንግስቲ ወይ ከዓ ቅዋም ትኩረት ዝገብረሉ ዘለኹ መሰረት ሓንቲ ሃገር ወይ ከዓ ህዝብታት ቃል ኪዳን ስለ ዝኾነ እየ እሞ እስኪ ሕፅር ሕፅር ኣቢልካ ሙሉእ መዓልቲ እውን ክንዛረበሉ ንኽእል ኢና ትርእስቲ ግን ኣበይ ሰሪሕካ ኣብ ምንታይ ኩነታት ኣለው ሓጊዝዎም ዶ ዝብል ርእቶ ተሃብካና ፅቡቅ እዩ ሕጂ ኣብ ደቡብ ኣፍሪቃ ብዙሕ ዓመታት ተቐሚጠ ነጎሽኤት ገብሩ ከለዉ ድኻም ዘይብሉ ኣይነበረን ማለት ኣይኮነን ግን ሓደ ነገር ትርኢ ብዙሓት ከተግብሮ ፍትኑ ብቕዓት ትካላት ከም ቤት ፍርዲ ኮንስቲቱሽናል ኮርት ካ ኣሎ በዓል ቦትስዋና ትርኢ ካልኦት ብዙሓት ሃገራት እውን ትርኢ ኣብ መወዳእታ ዝገርመኒ ዝነበረ እንታይ እዩ ኩሉ ኣብ ቅዋም ኸይድ ንኣብነት ናይ ሃገራት ኣዕራብ 2012 ቤት ኣረስትን ዝበሃል ግብፂ ኢልካ ሊብያ ኢልካ ቱኒዝያ ኢልካ ኢልካ ዝኩሉ ማዕት ዕድድር ነይሩ ነዚ ዕድድር ግዜ መዕረቢ ክገብርሉ ኩላቶም ናይ ቅዋም ምንዳፍ መስርሕ ጀሚሮም ቅዋም ባዕሉ በይኑ መፍትሒ ኣይኮነ ግን ኣብ ኩሉ ሃገራት ተሃትርኢ ነቲ ቅዋም ዝነድፍ ኣካል ወካሊ ይኸውን ናይ ህዝቢ ተሳትፎ ከዓ ይዕድም ህዝቢ ተሳተፍ ከዓ ይኽእል መስርሒ ዝበለፀ ቅዋም ዝበሃል የለን ዝሰርሕ ቅዋም ስታይ ስለዚ ኣብ ኩሉ ከምኡ ንኽብል ኣብ መወዳእታ ኣብ ቅዋም መፅእ ቅዋም ከመይ እንደፍ ዝብል ነቲ ቅዋም ምትግባር ንዊሕ ግዜ ዝወስድ ስለዚ ኣብዚ ዕዉት ነይሩ ክትብላይ ትኽእል ኢኻ ናይ ኢራቅ ባዕዳድ ነይረ ምስ ሕብራ መንግስታት 2005-2006 ማለት እዩ ኣብኡ ዝነበረ ክትዕ ብዙሕ ዝፈክፈካ ነይሩ ምክንያቱ ከም ፖለቲካውያን ብሃይማኖት ተኸፋፊሎም ነይሮም ስለዚ ከም በልኩ ናይ ሳውዝ ኣፍሪቃ ክሰርሕ እዮ ኦፍኮርስ ናይ በዓል ታንዛንያ ሰርሕ እዩ ጋና ሰርሕ እዩ ብዙሕ ሃገራት ዝሰርሕ ኣሎ እቲ ናተይ ተመክሮ ኣብቲ ምስራሕ ዝነበረ ግን ዝፍጠር ነበረ ቴንሽን እቲ ሚዛን ናይ ሓይልን ሓደ ሓያል ስለ ዝኾነ ናቱ ጥራይ ይሓስብ ናይ ሓባር ረብሓ ክዲ ዝሓስብ ኢልታታት ብዙሕ ፀገም ንርኢ እሞ ካብ ከምታሲ ክንመሃር ንኽእል ኢና ኤርትራውን ኮነ ኢትዮጵያውን ኮነ ሬድዮ ድምፂ ኣሜሪካ ካብ ዋሽንግተን ዲሲ ትከታተሉ ኣለኹም መደብ ህዝቢ ምስ ህዝቢ ቀዳማይ ክፋል ሰሚዕና ናቶ ጳውሎስን ኣቶ ኣለማየሁን ኣዚና ነመስግን ጣዕምቲ ደርፊ ተወልደ ረዳ ሕፅር ዝበለት ክጋብዘኩም عسمرتي يا حفتي تخلوي بستي وعنس بآخري بسيدة زمنا كنت في حامي منه زي
بتصبري وكم دسلا زعرة كم قتل حراري بينك حلول فوقيي زي كل سامتي عسمرت زي بعخس نوحي عليكي بار كبراتنا حبشاو مدربنا فصمنا لنا صباح حمص كنرهبنا እዚ ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ ኣብ 22 25 31 ሜትር ባንድ ከምኡ ናብ ፌስቡክ ኣብ ዩቲዩብ